ሰላም፣ ከመይ ተምስዩ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ሰሉስ 5 መጋቢት ሰዓት 9 ምሸት ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ሻም ተወልደ። ብቕነታቱ እፍልም። ፕሬዚደንት ሃማደ ኣብ ከረን ኣብ ምዕቃብን ምውርራስን ክብርታት ዘተኮረ ሰሚናር ኣካይዳ። ፋብሪካታት ባናቶም ኣለቡን ኣፍሂምቦልን ምህርቲ ሳልሳ ንምዕባይ ይነጥፋ ከም ዘለዋ ተሓቢሩ። ኣብ ንኡስ ዞባ ሎጎ ዓንሰባ ብቕዓት ትምህርቲ ንምምሕያሽ ዝሕግዝ ዋዕላ ተኻይዱ። ምንቅስቓስ ኔቶ ወተሃደራዊ ዓቕማ መሊሳ ከተደንፍዕ ይደፋፍኣ ከም ዘሎ ሩስያ ሓቢራ። ኣብ መንጎ ሊባኖስን እስራኤልን ሓድሽ ውግእ ክውላዕ ከም ዝኽእል ምንቅስቓስ ሕዝቡላህ ኣጠንቂቑ። ኣብ መንጎ ቻይናን ፊሊፒንስን ተፈጢሩ ዘሎ ዘይምቅዳው መሊሱ ከይከርር ተሰጊኡ። ፕሬዚደንት ሃማደአ ወይዘሮ ተኽኣ ተስፋ ሚካኤል ብምኽንያት 8 መጋቢት ኣህጉራዊ መዓልቲ ደቂ ኣንስትዮ ኣብ ምዕቃብን ምውርራስን ክብርታት ዘተኮረ ሰሚናር ብ4 መጋቢት ኣብ ከተማ ከረን ንወከልቲ ጉጅለታት ሃማደአን ግንባርን ሰሚናር ኣካይዳ። ኣብቲ ብ4 መጋቢት ዝተዋህበ ሰሚናር ትማሊ ረዚን ዋጋ ሳላ ዝተኸፍለ ኣብዚ ደረጃ ክብጻሕን ተሳታፍነት ደቂ ኣንስትዮ ልዑል ክኸውንን ከም ዝኸኣለ ብምጥቃስ፣ ሕጂ እውን ተሳትፎአን ናብ ልምዓታዊ መደባት ክዓቢ ከም ዝግባእ ኣዘኻኺራ። መበቆል መንነትና እዩ መርሓና ዝበለት ወይዘሮ ተኽኣ፣ ኣብ ልዕሌና ብተደጋጋሚ ክፍጸም ዝጸንሐ ተጻብኦታት ክብርታትና ብምዕቃብ ከም እተሰግረ ብምጥቃስ፣ ዝያዳ ንምኹልዑን ንምዕቃቡን ኣብ ዝካየድ ጻዕሪ ተራ ደቂ ኣንስትዮ ኣገዳሲ ከም ዝኾነ ገሊጻ። ወይዘሮ ተኽኣ ብተወሳኺ ብኣተሓሳስባ ይኹን ብግብሪ ኣብ ገዛእ ርእስኻ ምእማን ዝተወርሰ ክብሪ ከም ዝኾነ ብምንጻር፣ እዚ ክቡር ባህሊ ኣብዚ ሓድሽ መድረኽ ብቐዳምነት ክስርሓሉ ከም ዘለዎ ኣገንዚባ። ኣብቲ ኣጋጣሚ ንተራ መራሕቲ ጉጅለ ደቂ ኣንስትዮ ኣመልኪታ ኣብ ዝሃበቶ መብርሂ፣ ምስፋሕ ውዳበን ጉጅለን ኣብ ምኹስኳስ ክብርታት እወታዊ ተራ ከም ዘለዎ ብምግላጽ፣ ንዝተሰከምኦ ሓላፍነት ብዝግባእ ክሰርሓሉን ኣበርክቶአን ክዕዝዛን ኣዘኻኺራ። ተሳተፍቲ ብወገነን ከምዚ ዝኣመሰለ ሰሚናራት ኣብ መንእሰያት ደቂ ኣንስትዮ ብቐጻሊ ክካየድ፣ ከምኡውን ተራ ማሕበር ኣብ ምትብባዕ ብሉጻት መንእሰያት ክዓዝዝ ዝብልን ካልእን ርእይቶታትን ለበዋታትን ኣቕሪበን። ፋብሪካታት ባናቶም ኣለቡን ኣፍሂምቦልን ምህርቲ ሳልሳ ንምዕባይ ይነጥፋ ከም ዘለዋ ተሓቢሩ። ወኪል ኤሪና ኣብ ዞባ ጋሽ ባርካ ቀዳው ተወልደ ብመልክዕ ጸብጻብ ንዘዳለዎ ትሕዝቶ ያዕቆብ ገብረትንሳኤ ከቕርቦ እዩ። ኣብ ንኡስ ዞባ ሃይኮታ ምምሕዳር ከባቢ ኣለቡ ዝተደኮነት ፋብሪካ ባናቶምን ኣብ ንኡስ ዞባ ድገ ምምሕዳር ከባቢ ኣፍሂምቦል እትርከብ ፋብሪካ መመስርሒ ሳልሳን ዘቤታዊ ጠለብ ሳልሳ ኣብ ምምላእን ዕድላት ሽቕለት ኣብ ምፍጣርን ዝምስገን ኣስተዋጽኦ ይገብራ ከም ዘለዋ ተሓቢሩ። ንሓፈሻዊ ንጥፈታተን ኣብ ምምስራሕ ኮሚደረ ዝገብርኦ ዘለዋ ኣበርክቶን ኣመልኪቱ፣ ኣካየዲ ስራሕተን ትካላት ሌተናል ኮሎኔል ተኪኤ ወልዱ፣ ኣብ ፕሮጀክትታት ሕርሻ ገርሰት፣ ፌስኮ፣ ዓዲ ዑመርን ኣፍሂምቦልን ዝፈሪ ኮሚደረ ተቐቢለን ብቕዓቱ ዝተረጋገጸ ሳልሳ ኣብ ርእሲ ምፍራየን ንነበርቲ ናይቲ ከባቢ ዝፈጥርኦ ናይ ስራሕ ዕድል ኣቕሊልካ ከም ዘይረአ ኣረዲኡ። መብዛሕትኡ እቲ ጉልበት ኣብዚ ዝሰርሕ ኣባል ናይቲ ኮርፖሬሽን ጥሪትን ዘራእትን ኮይኑ፣ ሲቪል ሰራሕተኛታት ናይዚ ከባቢ እውን ብመጠኑ ካብ 10 ንላዕሊ ውድባት ሰራሕተኛታት፣ በጀካቶም ኣብቲ ፋብሪካ፣ ኣብቲ ናይ ሕርሻ ቦታታት ዝሰርሑ፣ ኣብዚ ውሽጢ ፋብሪካ ዝሰርሑ ከዓኒ፣ ደቂ ኣንስትዮ ዘለዎም ካብ ዝተፈላለዩ ብሄራት ዝመፁ ኣብ ተቖፂሮም ዝሰርሑ ኣለዉ። ስለዚ ነዚ ከባቢ እውን ዝዓበየ ናይ ስራሕ ዕድል ከፊታ ኣላ ማለት እዩ። ዝበዝሐ ፍርያተን ናብ ማእከል ትምህርትን ስልጠናን ሳዋ፣ ኮሌጃት፣ መሰልጠኒ ማእከላት፣ ካልኦት መንግስታውያን ትካላትን ከም ዝመቓራሕ ዝሓበረ ሌተናል ኮሎኔል ተኪኤ፣ ንነበርትን ኣባላት ኮርፖሬሽን ዝራእትን ጥሪትን ባይታ ግብራዊ ተመክሮ ኮይነን ከም ዘለዋ ኣነጺሩ። እዚ ፋብሪካ እዚ ኣብ 24 ሰዓት ክምስራሕ ከሎ ብዘይ ምቁራጽ ማለት እዩ። እዚ እቲ ተፍርዮ ዓይነት ኣብ ታኒካ ብግራም ማለት እዩ፣ ናይ 650 ግራም ትዕሽግ ማለት እዩ። ናብ ኩለን ኮሌጃት ናይ መንግስቲ በብዝጠለቦ ማለት እዩ፣ በቲ ዓቕሚ ናይቲ ፈርዩ ዘሎ ሳልሳ ንኹለን ይመቓራሕ። ብደረጃ መጀመርያ ብቀዳማይ ደረጃ ዝስራዕ ማእከል ስልጠና ሳዋ እዩ። ብድሕርኡ ዝተፈላለየ ኣሃዱታት ናይ መንግስቲ ይኹን ካልእ በቲ ዝጠለብኦ መሰረት ነናብ ዝምልከቶ ንሰዶ ማለት እዩ። ሌተናል ኮሎኔል ተኪኤ ወልዱ ኣብ መወዳእታ ፋብሪካ ባናቶም ኣለቡ መዓልታዊ 5,000 ኩንታል፣ ፋብሪካ ኣፊምቦል ድማ 500 ኩንታል ኮሚደረ ናይ ምምስራሕ ዓቕሚ ከም ዘለዎን ብምጥቃስ፣ ዝተመስርሐ ኮሚደረ ኣብ ዝተፈላለየ ዓቐን ዘለዎ ታኒካታት ተዓሺጉ ንመዓላ ከም ዝውዕል ሓቢሩ። ኣብ ዞባ ጋሽ ባርካ ንኡስ ዞባ ሎጎ ዓንሰባ ብቕዓት ትምህርትን ውፅኢት ተምሃሮን ክብ ንምባል ዝዓለመ ዋዕላ ተኻይዱ። ወኪል ኤሪና መብራህቱ ኣሚነ ንዝለኣኾ ጸብጻብ እስጢፋኖስ ግርማይ ከቕርቦ እዩ። ኣብ ንኡስ ዞባ ሎጎ ዓንሰባ ምሕያል ኮም መሰረቱ ትምህርቲ ብዝብል ቴማ ብቕዓትን ትምህርትን ተምሃሮ ንምርግጋጽ ዝሕግዝ ዋዕላ ብ29 ለካቲት ኣብ መቐርካ ተኻይዱ። ሓላፊ ቤት ጽሕፈት ትምህርቲ ኣብቲ ንኡስ ዞባ መምህር ፀሃየ ብርሃነ ንሓፈሻ ውፅኢት ትምህርትን ዘጋጥሙ ብድሆታትን ዝምልከት ጸብጻብ ድሕሪ ምቕራብ፣ ነቲ ጠንቂ ትሑት ውፅኢት ብግቡእ ኣለሊኻ ፍታሕ ንምንዳይ ተራ ናይ ኩሎም ኣካላት ክዓቢ ጸዊዑ። ሓላፊ ጨንፈር ሚኒስትሪ ትምህርቲ ዞባ ጋሽ ባርካ መምህር መሓመድ ዓሊ ኢብራሂም ብወገኑ፣ ንኣብያተ ትምህርቲ ንኡስ ዞባ ዝግበር ደገፍ ብምምስጋን፣ እቲ ዋዕላ ሸትኡ ንኽወቅዕ ተራ ሕብረተሰብ ብሓፈሻ ስሉሳዊ ዝምድና ድማ ብፍላይ ክሕይል ኣተሓሳሲቡ። ተሳተፍቲ ብግድኦም ተምሃሮ ሙሉእ ኣድህቦኦም ኣብ ትምህርቲ ንኽገብሩ ናይ ኩሉ ኣካል ውሁድ ምትሕብባር ከም ዘድሊ ብምጥቃስ፣ ብፍላይ ወለድን ኣለይትን ኩነታት ተምሃሮን ዝምባለታቶምን ብቐረባ ክከታተሉ፣ ክግስጹን ከማእዝኑን ዝርከቦ ርእይቶታትን ለበዋታትን ኣቕሪቦም። ኣመሓዳሪ ንኡስ ዞባ ሎጎ ዓንሰባ ኣቶ ኣብርሃም ሓጎስ ኣብ ዝሃቦ መዛዘሚ ቃል፣ ጠንቂ ድኽመት ተምሃሮን ውፅኢቶምን እንታይ ምዃኑ ብግቡእ ተለልዩ ፍታሕ ንምምጻእ ኣብ ዝካየድ ጻዕሪ ምምሕዳር ንኡስ ዞባ ካብኡ ዝሕተት ኣበርክቶ ከም ዝገብር ብምርግጋጽ፣ ብመምህራን ኮነ ብተምሃሮ ዝረአ ሸለልትነት ክውገድ፣ መሰረታዊ ፍታሕ ንምርግጋጽ ድማ ዳይሬክተራትን መምህራንን ወለድን ሕብረተሰብን ብዕቱብ ክጽዕሩ ተላብዮም። ኣብ መወዳእታ ተሳተፍቲ ለውጢ ንምምጻእ ይሕግዝ እዩ ዝበልዎ ውሳነታት ብምሕላፍ፣ ኩለን ኣብያተ ትምህርቲ ብእኡ ክሰርሓ፣ ብደረጃ ንኡስ ዞባ ዝቖመ ሓይሊ ዕማም ድማ ቁጽጽር ክገብረለን ተማሕጺኖም። ኣብ ንኡስ ዞባ ሎጎ ዓንሰባ 15 ናይ ቅድመ ትምህርቲ፣ 17 ናይ መባእታ፣ 10 ናይ ማእከላይ፣ ሰለስተ ድማ ናይ ካልኣይ ደረጃ ብድምር 45 ኣብያተ ትምህርቲ ኣብ ንጡፍ ስራሕ ክርከባ እንከለዋ፣ ብጠቕላላ 47 ሚእታዊት ደቂ ኣንስትዮ ዝርከብኦም ኣስታት 11,500 ተምሃሮ ኣገልግሎት ይህባ ኣለዋ። ናብ ካልእ ዜና ምስ ንሰግር፣ ኣብ ንኡስ ዞባ ዳህላክ ምምሕዳር ከባቢ ደርቡሸት ኣብ ዝሓለፈ ዓመት ብዝነበረ ህጡር ክራማት መበቆላዊ ኣግራብን እንስሳ ዘገዳምን ኣብ ጽቡቕ ኩነታት ከም ዝርከቡ ተሓቢሮም። ኣብ ኣስሓገ ተባሂሉ ዝጽዋዕ ከባቢ ዝርከብ ሕዛእቲ ኣብ ዝሓለፈ ሒደት ዓመታት ብዝነበረ ተርእዮ ክሊማዊ ለውጢ ኣብ ሓደጋ ወዲቑ ምንባሩ ዝጠቐሱ ነበርቲ፣ ኣብ ዝሓለፈ ክልተ ዓመታት ግና ኣብ ዝበዝሐ ከባቢ ጽቡቕ ዝናብ ስለ ዝሃረመ ኩነታት ኣግራብን እንስሳ ዘገዳምን ከም እተመሓየሸ ኣረዲኦም። እቲ ሕዛእቲ እናተወራረሰ ዝመጸ ምዃኑ ዝጠቐሱ እቶም ወሃብቲ ርእይቶ፣ ዘለዎም ባህሊ ምዕቃብ ጸጋታት ከባቢ ዓብዪ ኣስተዋጽኦ ከም ዝገበረ ኣረዲኦም። ኣመሓዳሪ ንኡስ ዞባ ዳህላክ ኣቶ ኣሕመድ ዓሊ ቡካልያ ብወገኑ፣ ኣብቲ ንኡስ ዞባ ዓሚቕ ሰረት ዘለዎ ናይ ምክንኻንን ምዕቃብን ባህሊ ስለ ዘሎ፣ ታሪኻዊ ኣሰራት ከምኡውን መበቆላውያን ኣግራብን እንስሳ ዘገዳምን ኣብ ጽቡቕ ኩነታት ከም ዝርከቡ ኣብሪሁም። ምምሕዳር ከባቢ ደርቡሸት ንዓድታት ሰልዒት፣ ደምዕሎ፣ ዳህላክ ከቢርን ደርቡሸትን ይጥርንፍ። ኣብ ንኡስ ዞባ ባረንቱ ብምኽንያት 8 መጋቢት ኣህጉራዊ መዓልቲ ደቂ ኣንስትዮ ታሪኻዊ ኣፍልጦ ንምዕባይን ተራ ደቂ ኣንስትዮ ኣብ ኩሉ መድያዊ ንምርግጋጽን ዝዓለመ ሰሚናር ተኻይዱ። ኣብቲ ሰሚናር ተራ ኤርትራዊት ጓል ኣንስተይቲ ኣብ ዝተፈላለዩ መድረኻት ዝምልከት ሰፊሕ መግለጺ ክወሃብ ከሎ፣ ንቕሓታን ብቕዓታን ንምብራኽ ሃማደአ ምስ ናይ ስራሕ መሻርኽቱ ኣብ ቀጻሊ ጻዕሪ ከም ዝርከብ ተገሊጹ። ሓላፊት ጨንፈር ሃማደአ ዞባ ጋሽ ባርካ ወይዘሮ ይሕደጋ ዮሃንስ ኣብ ዘስምዓቶ ቃል፣ ተራ ኤርትራውያን ደቂ ኣንስትዮ ኣብ ሓርነታዊ ቃልሲ፣ ምዕቃብ ልኡላውነትን ልምዓታዊ መደባትን ብዝርዝር ድሕሪ ምብራህ፣ ተረጋጊጹ ዘሎ መሰላት ልዑል ዋጋ ዝተኸፍሎ ብምዃኑ፣ ንምዕቃቡን ናብ ወለዶታት ንምስግጋሩን ካብ ቀዳምነታት መደባት ማሕበር ከም ዝኾነ ኣብሪሃ። ብኻልእ ወገን፣ ተሳታፍነት ደቂ ኣንስትዮ ኣብ መኣዲ ትምህርቲ ንምብራኽ ዝካየድ ጎስጓሳት ብዝለዓለ ክድፍኣሉ፣ ሓላፊት ሃማደአ ኣብ ንኡስ ዞባ ጊንዳዕ ወይዘሮ ስቲ ዑመር ብ2 መጋቢት ኣብ ምምሕዳር ከባቢ ሸባሕ ኣብ ዝገበረቶ ኣኼባ ኣዘኻኺራ። ኣብቲ ብምኽንያት 8 መጋቢት ዝተወደበ ኣጋጣሚ፣ ወይዘሮ ስቲ ምርግጋጽ መሰላትን ማዕርነትን ደቂ ኣንስትዮ ሓደ ካብ ኣዕኑድ ዕላማታት መንግስቲ ኤርትራ ንማሕበራዊ ፍትሒ ከም ዝኾነ ብምግላጽ፣ ሃማደአ ኣብዚ መዳይ እዚ ንዘሰላስሎ ዘሎ መደባት ኣረዲኣ። ኣብ ሳዋ ብሃማተአ ዞባ ሳዋን ቤት ትምህርቲ ዋርሳይ ይከኣሎን ዝተወደበ ብክልሰ ሓሳብን ግብርን ዝተሰነየ ን3 ኣዋርሒ ዝተዋህበ ስልጠና ቋንቋ ዓረብን ቋንቋ ምልክትን ብ3 መጋቢት ተዛዚሙ። ሰልጠንቲ 31 ብቋንቋ ምልክት፣ 57 ድማ ብቋንቋ ዓረብ እዮም ሰልጢኖም። ሓላፊት ሃማተአ ዞባ ሳዋን ትካላት ላዕለዎት ትምህርትን ወይዘሮ መንሱራ እስማዒል፣ ማሕበር ንሞያዊ ስልጠናታት ኣብ ኮሌጃት ካብ ቅድሚ 5 ዓመታት ብሰፊሑ ክሰርሓሉ ከም ዝጸንሐ፣ ዛጊድ ድማ ልዕሊ 3000 መንእሰያት ብዝተፈላለየ ሞያታት ከም እተመረቑ ብምሕባር፣ እዚ ኣብ ቤት ትምህርቲ ዋርሳይ ይከኣሎ ዝተኻየደ መቐጸልታ ናቱ ከም ዝኾነ ኣረዲኣ። ሓላፊ ፖለቲካውን ውድባውን ጉዳያት ሃማተአ ዞባ ሳዋ ኣቶ ከሰተ ገብረ ኣማን ድማ፣ እቲ ስልጠና መበገሲ ንኻልእ ተመሳሳሊ መደባት ከም ዝኸውን ጽኑዕ እምነቱ ገሊጹ። ወኪል ተመረቕቲ ብወገኑ፣ ቀሲሞምዎ ንዘለዉ ስልጠና ብግብራዊ ልምምድ ንምምዕባሉ ንምዕማቑን ኣበርቲዖም ከም ዝሰርሑ ኣረጋጊጹ። ኣብ መወዳእታ ሰልጠንቲ ንዝቐሰምዎ ትምህርቲ ዘንጸባርቕ ምርኢት ከም ዘቕረቡ ወኪል ኤሪና ሓቢሩ። ዝስዕብ ዜና ወጻኢ ዝኸበርኩም ተዓዘብትና ንምክትታልኩም ደጊምና ብኽብሪ ንዕድም። ኪዳን ሰሜን ኣትላንቲክ ኔቶ፣ ሩስያ ወተሃደራዊ ዓቕማ መሊሳ ከተደንፍዕ ዝደፋፍእ ንጥፈታት የካይድ ከም ዘሎ ሚኒስተር ጉዳያት ወጻኢ ሰርጌ ላቭሮቭ ወቒሱ። እዚ ዝተሓበረ፣ እቲ ኪዳን ድሕሪ ዝሑል ኲናት ዝዓበየ ምዃኑ ዝግለጽ ወተሃደራዊ ልምምድ ብ4 መጋቢት ከም ዝጀመረ ኣብ ዝቃልሓሉ ዘሎ እዋን እዩ። ኣብዚ ኣብ ዶባት ኖርወይ፣ ሽወደንን ፊንላንድን ዝካየድ ዘሎ ገዚፍ ወተሃደራዊ ልምምድ፣ ብጠቕላላ ልዕሊ 90,000 ወተሃደራት፣ ኣማኢት ነፈርቲ ኲናትን ብርክት ዝበላ መራኽብ ውግእን ይሳተፉ ከም ዘለዉ ተገሊጹ። እቲ ልምምድ ክሳብ ዝመጽእ ወርሒ ግንቦት ክቕጽል ምዃኑ ዝሓበራ ኣባል ሃገራት ኔቶ፣ ዕላምኡ ወተሃደራዊ ዓቕመን ንምድንፋዕ ምዃኑ ኣረዲኤን። ይኹን እምበር፣ እቲ ስጉምቲ መቐጸልታ ናይቲ ኔቶ ኣንጻር ሃገሩ ከካይዶ ዝጸንሐ ወተሃደራዊ ዘመታታት ምዃኑ መንግስቲ ሩስያ ሓቢሩ ኣሎ። በዚ ድማ ወተሃደራዊ ዓቕሚ ሃገሩ ብዓይነትን ዓቐንን ንምድንፋዕ ዘካየዶ ንጥፈታት ከም ዘሐይሎ መንግስቲ ሩስያ ኣረዲኡ። ወተሃደራዊ ምስፍሕፋሕ ኔቶ ቀንዲ ጠንቂ ምውላዕ ኲናት ዩክሬን ምዃኑ ዝጠቕሱ ናይ ቀረባ ተዓዘብቲ፣ እቲ ተርእዮ ንጸጥታ ዞባ ምብራቕ ኤውሮጳ ከይተረፈ ብኣሉታ ክጸልዎ ጀሚሩ ከም ዘሎ የረድኡ። ንዩክሬን ገዚፍ ወተሃደራዊ ደገፍ ዝገብራ ዘሎ ብኣሜሪካ ዝምራሕ ኔቶ፣ ምስ ሩስያ ኣብ ቀጥታ ወተሃደራዊ ረጽሚ ክኣቱ ከም ዝኽእል እዮም ገለ ወተሃደራውያን ክኢላታት ግምታቶም ዝህቡ ዘለዉ። ቅድሚ 18 ዓመታት ኣብ መንጎ ሊባኖስን እስራኤልን ዝተወልዐ ውግእ ዳግማይ ክኽሰት ተኽእሎ ከም ዘሎ ምንቅስቓስ ሕዝቡላህ ኣጠንቂቑ። እቲ ሊባኖሳዊ ምንቅስቓስ ነዚ ዝገለጸ፣ እስራኤል ብ4 መጋቢት ኣብ ደቡባዊ ሸነኽ ሃገሩ ብዘካየደቶ ደብዳብ ሚሳይል ሰብኣውን ንዋታውን ክሳራታት ከም ዝወረደ ብምጥቃስ እዩ። ግዳያት ናይቲ መጥቃዕቲ ሰላማውያን ሰባት ምዃኖም ዝሓበረ ምንቅስቓስ ሕዝቡላህ፣ ኣብ ልዕሊ ወተሃደራዊ ትካላት እስራኤል ናይ መልሰ ግብሪ መጥቃዕቲ ከም ዘካየደ ኣረዲኡ። እቲ ምንቅስቓስ ኣብ ልዕሊ ዕላማታት እስራኤል ልዕሊ 40 ሮኬታት ከም ዝተኮሰ ሓቢሩ ኣሎ። ካብ ወርሒ ጥቅምቲ 2023 ኣብ ወሽመጥ ቓዛ ደብዳብ ተካይድ ዘላ እስራኤል፣ ኣብ ልዕሊ ዕላማታት ሊባኖስ እውን ተደጋጋሚ መጥቃዕትታት ተካይድ ከም ዘላ ይፍለጥ። በቲ ደብዳብ ዛጊት ኣስታት 300 ሊባኖሳውያን ክቕተሉ እንከለዉ፣ ምንቅስቓስ ሕዝቡላህ ብዘካየዶ ናይ መልሰ ግብሪ መጥቃዕትታት ድማ ኣብ ልዕሊ እስራኤል ሰብኣውን ንዋታውን ክሳራታት ከም ዝወረደ ጸብጻባት የረድኡ። እስራኤልን ምንቅስቓስ ሕዝቡላህን ኣብ 2000 ከምኡውን ኣብ 2006 ኣብ ወተሃደራዊ ረጽሚ ኣትዮም ምንባሮም ይዝከር። ህዝባዊት ሪፖብሊክ ቻይና ክሊ ማያዊ ግዝኣታ ከም ዝጠሓሰት ንዝገለጸታ መርከብ ፊሊፒንስ ንምምላስ ስጉምቲ ድሕሪ ምውሳዳ፣ ኣብ መንጎ ክልቲአን ሃገራት ተፈጢሩ ዘሎ ዘይምቅዳው መሊሱ ከይከርር ተሰጊኡ። ሚኒስትሪ ጉዳያት ወጻኢ ቻይና ሎሚ 5 መጋቢት ኣብ ዘውጽኦ መግለጺ፣ ሓለዋ ባሕሪ ሃገሩ ነታ መርከብ ንምምላስ ሕጋዊ ኣገባብ ከም እተጠቕመ ኣረዲኡ። ፊሊፒንስ ዝወሰደቶ ስጉምቲ ኣብቲ ከባቢ ንዘሎ ዘይምቅዳው ዘኽርር ምዃኑ ዝወቐሰ እቲ ሚኒስትሪ፣ ተኹታኹ ንጥፈታታ ካብ ምክያድ ክትሕየብ ጸዊዑ ኣሎ። ኣብ መንጎ ክልቲአን ሃገራት ከምዚ ዓይነት ተርእዮ ከጋጥም እዚ ናይ ፈለማ ከም ዘይኮነ ጸብጻባት የረድኡ። ህዝባዊት ሪፖብሊክ ቻይና ዝሰፍሐ ክፋል ባሕሪ ደቡብ ቻይና ልኡላዊ ግዝኣታ ምዃኑ ክትሕብር እንከላ፣ ፊሊፒንስ ድማ እጀታ ከም ዘለወን ካብ ዝምጉታ ሃገራት እያ። ኢንዶኔዥያ፣ ማሌዥያ፣ ቪየትናምን ብሩነይን እውን ኣብዚ ዓመታዊ ናይ ኣስታት 3 ትሪልዮን ዶላር ንግዳዊ ንጥፈታት ዝካየደሉ ማያዊ ኣካል እጀታ ከም ዘለወን ዝገልጻ ሃገራት እየን። መንግስቲ ኣሜሪካ ኣብ ልዕሊ ፕረዚደንት ኤመርሰን ምናንጋግዋን ካልኦት ላዕለዎት ሰብ መዝን ዚምባብወ እገዳታት ከም ዘጽንዐ ብ4 መጋቢት ኣፍሊጡ። ቤት ጽሕፈት ግምጃ ኣሜሪካ ኣብ ዘውጽኦ ሓበሬታ፣ ኣብ ልዕሊ ዝሰፍሐ ማሕበረ ቁጠባዊ ጽላታት ዚምባብወ ካብ መጀመርታ 1990ታት ተነቢሩ ዝጸንሐ እገዳታት ከም ዘልዓሎ እዩ ኣፍሊጡ። ብኣንጻር ናይዚ ግን መንግስቲ ኣሜሪካ ኣብ ልዕሊ ፕረዚደንት ዚምባብወ ኤመርሰን ምናንጋግዋ፣ ኣባላት ካቢነን ላዕለዎት ሰብ መዝን ከምኡውን ምስ መንግስቲ ምትእስሳር ዘለዎም ውልቀ ሰባትን ነጋዶን ናይ ምድስካል ንዋይን ምእጋድ ንግዳዊ ንጥፈታት ምስ ኣሜሪካውያን ውልቀ ሰባትን ትካላትን ዘጠቓልል እገዳታት ከም ዝተበየነ ሓቢሩ። እዚ ንፕረዚደንትን ላዕለዎት ሰብ መዝን ዚምባብወ ዘነጻጸረ እገዳታት፣ ነቲ ኣብ መንጎ ዚምባብወን ቻይናን ማዕቢሉ ዘሎ ኩሉ መዳያዊ ዝምድናታት ንምትዕንቓፍ ዝዓለመ ከም ዝኾነ የረድኡ። መንግስቲ ዚምባብወ ኣብ ልዕሊ ሃገሩ ተነቢሩ ዘሎ በይናዊ እገዳታት ሃገራት ምዕራብ ክለዓል ክጽውዕ ምጽንሑ ይፍለጥ። ዚምባብወ ምስ ከም ቻይና፣ ሩስያን ቤላሩስን ዘለዋ ዝምድናታት ብምሕያል፣ እቲ እገዳታት ዘውርዶ ዘሎ ማሕበረ ቁጠባዊ ሃስያ ንምብዳህ ስጉምታት ክትወስድ ምጽንሓ ይግለጽ። ፕረዚደንት ኤመርሰን ምናንጋግዋ ዝምራሕ ሰልፊ ዛኑ PF ብ24 ነሓሰ 2023 ኣብ ዝተኻየደ ምርጫ ድሕሪ ምዕዋቱ ንኻልኣይ ናይ 5 ዓመት እብረ ነታ ሃገር ይመርሓ ከም ዘሎ ይፍለጥ። መንግስቲ ህዝባዊት ሪፐብሊክ ቻይና ኣብዚ ዓመት እዚ ንኣስታት 5 ሚእታዊት ቁጠባዊ ዕቤት ንምምዝጋብ ወጢኑ ከም ዘሎ ኣፍሊጡ። ቀዳማይ ሚኒስተር ሊ ኺያንግ ሎሚ 5 መጋቢት ንዝተኸፍተ ዓመታዊ ጉባኤ ሃገራዊ ህዝባዊ ባይቶ ቻይና ኣብ ዘስምዖ መኽፈቲ መደረ እዩ ነዚ ገሊጹ። ኣብዚ ክሳብ 11 መጋቢት ዝቕጽል ጉባኤ ነቲ ዝተወጠነ ቁጠባዊ ዕቤት ንምስማር ኣብ ዝውሰድ ስጉምታት ውሳነ ክሓልፍ እዩ። ቀዳማይ ሚኒስተር ሊ ኣብ መደርኡ ኣብ ዝሓለፈ ዓመት ቻይና 5.2 ሚእታዊት ቁጠባዊ ዕቤት ከም ዘመዝገበት ብምጥቃስ፣ ጎኒ ጎኒ እቲ ኣብዚ ዓመት እዚ ክብጻሕ ተተሊሙ ዘሎ ቁጠባዊ ብልጽግና ንምርግጋጽ ዝውሰድ ስጉምታት፣ ባጀት ምክልኻል ብ7.2 ሚእታዊት ከም ዝውስኽ ኣፍሊጡ። ዕቱብን ዝተወሃሃደን ስጉምታት ከም ዝውሰድ ዝጠቐሰ ቀዳማይ ሚኒስተር ሊ፣ ህዝብን መንግስትን ቻይና ከም ዘስምርዎ ዘጠራጥር ከም ዘየለ ኣረጋጊጹ። ቁጠባ ዕቤት ቻይና ንምትዕንቓፍ ሃገራት ምዕራብ ዝወስድኦ ዘለዋ ስጉምታትን ዘጽንዕኦ እገዳታትን ፋይዳ ዘይብሉን ንዝኾነ ወገን ዘየርብሕን ምዃኑ እዮም ሰብ መዚ ቻይና ኣብ ዝተፈላለዩ እዋናት ክገልጹ ጸኒሖም። ኤውሮጳዊ ሕብረት ንኣሜሪካዊ ኩባንያ ቴክኖሎጂ ኤሌክትሮኒካዊ ኣቑሑ ኣፕል ብምጥሓስ ሕጋጋት ንግድን ምጉዳል እምነትን ብምኽሳስ ልዕሊ 1.8 ቢልዮን ዩሮ መቕጻዕቲ ከም ዝበየነሉ ኣፍሊጡ። እቲ ኩባንያ ዕዳጋ ምዝርጋሕን መሸጣን ስነ ጥበባዊ ፍርያት ንምብሓት ክሰርሕ ከም ዝጸንሐ እውን ሰብ መዚ ኮሚሽን ኤውሮጳ ገሊጾም። ኣብ ዝሓለፈ ወርሒ ጥሪ ሩስያ ነቲ ኩባንያ ብተመሳሳሊ ክሲ ልዕሊ 1.2 ቢልዮን ሩብል ቀጺዓቶ ምንባራ ዝፍለጥ እዩ። ሓያሎ ሃገራት ንኩባንያታት ቴክኖሎጂ ኣሜሪካ ብምጥሓስ ሕጋጋትን ምጉዳል እምነትን ክቐጽዓ ምጽንሐን ጸብጻባት የረድኡ። እዚ ተኸታታሊ ክስታት ዓበይቲ ኩባንያታት ቴክኖሎጂ ሃገራት ምዕራብ ንውልቃዊ ሓበሬታ ዓማዊል ንዘገልግልኦም መንግስታትን ትካላትን ኣሕሊፈን ክህባ ከም ዝጸንሓ ዘመስክር ምዃኑ ክኢላታት እቲ ዓውዲ የነጽሩ። ዜና ንምዝዛም ኣርእስታቱ ክደግመልኩም። ፕሬዚደንት ሃማደ ኣብ ከረን ኣብ ምዕቃብን ምውርራስን ክብርታት ዘተኮረ ሰሚናር ኣካይዳ። ፋብሪካታት ባናቶም ኣለቡን ኣፍሂምቦልን ምህርቲ ሳልሳ ንምዕባይ ይነጥፋ ከም ዘለዋ ተሓቢሩ። ኣብ ንኡስ ዞባ ሎጎ ዓንሰባ ብቕዓት ትምህርቲ ንምምሕያሽ ዝሕግዝ ዋዕላ ተኻይዱ። ምንቅስቓስ ኔቶ ወተሃደራዊ ዓቕማ መሊሳ ከተደንፍዕ ይደፋፍኣ ከም ዘሎ ሩስያ ሓቢራ። ኣብ መንጎ ሊባኖስን እስራኤልን ሓድሽ ውግእ ክውላዕ ከም ዝኽእል ምንቅስቓስ ሕዝቡላህ ኣጠንቂቑ። ኣብ መንጎ ቻይናን ፊሊፒንስን ተፈጢሩ ዘሎ ዘይምቅዳው መሊሱ ከይከርር ተሰጊኡ። ንሎሚ ሰሉስ 5 መጋቢት ዝተዳለወ ዜናዊ መሰናዶ ኣብዚ ዛዚሙ ኣሎ። ምስ ዝተረፉ መደባትና ንሓድገኩም። ብወገነይ ብሩኽ ምሸት።